ስዉእ ተዛሪቡ፣ እዚ እኳ ተጸሚሙ፣ ዕላማ መስዋእቱ ሓዲድ ስሒቱ ኢሎም ምስ ነገርዎ ላምፓዱዛ ዝጠሓሉ፣ ኣብ በረኻታት ሲናይ እህህታ ምስ ሰምዐ፣ ብናይ ኣዴታት ኣውያት፣ ብናይ ኣቦታት ዓሕ፣ ድቃስ ምስ ሰኣነ፣ ስዉእ ተዛሪቡ። ከመይ ዘይዛረብ? እዚ እኳ ተጸሚሙ። ሕድሩ ካብ ዝጥለም ክልተ ዓሰርተ እንድዩ ሓሊፉ። ወርቂ ካብዛ ጎኑ ክፈሓር እንዳረኣየ፣ ከም ንፋስ ዝወሰዶ ሕሩጭ ክበንን ከይተሰንከተ፣ ኣይ ኣዲኡ በሊዓ ጸጊባ፣ ኣይ ወዱ ትምህርቱ ወዲኡ። እዚ እኳ ጸዋር፣ ብዙሕ ተጸሚሙ። ብተስፋ ክጽበ ኣየስምዐን ድምጹ። ሕጂ ግና ወዲኡ። ዓቕሉ ተጸንቂቑ፣ ዝቐበርዎ ካብ ረዓዱ ንሱ ባዕሉ ተዳህዩ። ፍትሒ ንህዝበይ፣ ፍትሒ ንህዝበይ፣ ሰላም ንህዝበይ ይብል ኣሎ ባዕሉ። ብጾቱ ነበር ዘሰከሞም ሕድሪ፣ ካብ መረጹ ጥልመት፣ ካብ መረጹ ዓመጽ፣ ምስ ክሕደት ቃል ኪዳን እንታይ ክገብር? በጃ እንድዩ ሓሊፉ ዘይመሰሎ ከምዚ፣ ኣብ ትሕቲ ባንዴራ ነጊሱ ዓማጺ። እዚ እኮ ዓቃል ክሳብ ሕጂ ዝጸንሐ፣ ቤት ማሕቡስ ምስ በዝሐ፣ ቤት ምህሮ ምስ ወሓደ፣ ሕክምና ከም ሻሙ ዝወልዓ ሽምዓ ጠፊኣ ምስ ሰምዐ፣ ሃገር ብምልእታ ጸልማት ምስ ወረሳ፣ ስዉእ ተዛሪቡ። እዚ እኳ ተጸሚሙ። ኣይከምኡን ውዕልና፣ ኣይነበረን መብጽዓና። ድሕሪ ናጽነት ክንሕርንኽ ኣብ መንበር ህዝቢ ክንብድል ፍጹም ኣይተሰማማዕናን። መግዛእቲ ኣሊና ክንከውን ገዛእቲ ኣይነበረን ውዕልና። ይብል ኣሎ ደጋጊሙ ስዉእ ተዛሪቡ። እዚ እኳ ተጸሚሙ ክልተ ዓሰርተ እንድዩ ሓሊፉ። ስብሃት።